ሓጎሶም ዘካፍልዎ ምስጢሮም ዘዋግዕዎ እንተሓዝኑ ናይ ልቦም ዘዛረብዎ መእሙነይ እዚ መደብ ኣብ ሰሙን ሓደ ግዜ መእሙኖኦም ኮይኑ ዝቐርብ እዩ። መእሙነይ ሰላም ጥዕኒ ሃብለይ ዝኸበርኩም ሰማዕቲ መደብ መእሙነይ ኣብ ድምፂ ወያነ ትግራይ እዚ ኩሉ ሻብ ዝበዝ ሰዓት ዝመሓላለፍ ሰሙናዊ መደብና እዩ። ኣብ መደባትና ንዘለኩም ርእቶ ብባዶ 9141422 ባዶ ባዶ ከምኡ እውን ናብ ድምፂ ወያነ ትግራይ ስቱድዮ ባዶ 344-41 ባዶ 5-44 ደውልና ሓቢርኩም ንክትፀንሑ ብክብሪ ዝዕድመኩም ተኣምራት የማነ እየ። ሰናይ ፀንሒት። ታሪክ ወልደ ገሪማ መኸንበትኡ ሎሚ እዩ። ቀጻሊ ሰሙን ኣብ ወፃኢ ሃገራት ኣውሮፓ ኣሜሪካ ካልኦትን ዝረከቡ ተወለድቲ ትግራይ ብዛዕባ ወልደ ገሪማ ፍቓዱ ዝሃቡና ርእቶ ክነቕርብ ኢና። ሃየ ተኸታተሉ። ወልደ ገሪማ ኣብቲ ዝሓለፈ ሰሙን ሰለስተ ደቁ ኤች ኣይቪ ኣብ ደሞም ዝርከብን መድሓኒት ፀረ ኤች ኣይቪ ዝጥቀሙን ከመደ ከመቦ ኮይኑ የዕብዮም ከም ዘሎ ውዕልኡ ኣውጊዕና እዩ። ወልዴ እቲ ሕሳስ ወዱ ብዓቕሙ ድኽም ዝበለ ሕማም ዝሃሰየ ስለ ዝኾነ ኣብ መንደር ምስ መሓዘቱ ህፃውንቲ ብግቡእ ክትፃወት ክዕንደር ስለ ዘይረአይ ይፈርሕ ይጭነቕ እዩ ዘሎ ስራሕ ወፂኡ ክሳብ ዝኣቲ። ነዚ ምኽንያት ብምግባር ክንዲ ዝግብኦ ብዝተፈላለዩ ግዳማዊ ፀገማትን ፅቡቕ ክረኣዩ ስለ ዘይከኣለ ንምዕበይ ህፃናት ክህቦዶ እናበለ ይጭነቕ ይሓስብ እዩ ዘሎ። ወዱ ንምዕበ ህፃናት ንክኣቱን ትውስን ብዙሓት ነገራት ኣብ ርእሱ ይመላለሱ ብዙሓት ናይ ሰበይቱ ሓደራ እውን የጨንቆ እዩ ዘሎ። እስቲ ሎሚ ኣብቲ እንዳ ምዕበይ ህፃናት እዩ ካብኡ ንጀመረቲ ታሪክ እምበኣርልና እሺ ንብል ምሳሕ በሊዕና ምሳሕና ምስ በላዕና ተንቆልዑ ሃርኪብና ክንወፅእ ኢና። ህዚ ችግር ዘኒ ተንቆልዑ እስከመይ ገይሮም እዮም ክፈላለዩ ካ ውልዶም ጭንቀት እኒአና። እዚ ኣነ ከይወፅእ ትወደይ ምሳይ ሒዝኒ ካብ ኢደ ግጥብ ክዳን እየ ሒዝኒ እኒ እዚኡ እንታይ ኢል ንተንቆልዑ መታለሊ ከምዚ ሸርተት እየ እኒሀ ኩዕሸ ጓ እኒዋ ኣሻንጉሊታት እኒዋ መፃወቲ። እዚ ኣነ ከመይ ገይረ ክወፅ እየ ማለት እዩ ምስ ሓደ ሓደ ዓርኩ ጉተት እንተብሎ እንተሎ ተበር ክፈት ኢለ ወፅ ጎየ ወፅ ፍልይ ኢለ ወፅ ኣለኹ እቶም ካልኦት እውን ከም ናብሉ ወፅና ከምኡና ተፈላለዩና ጨኪነ ወፅ ትወደይ ገዲፈ ይወፅ ጨኪነ ወፅ ጨኪነ ምስ ወፃኹ በቃ ናተሰምዐኒ ንገዛይ ተበሊሰይ ህዚ እቲ ገዛይ ፀልሚትኒ በቃ ቶም ኣሕዋት እኒሄው በቃ ብስሩ በቃ ገዛ ጉነ ይመሰለኒ ኣብኣ ድራር ጉነ ይተደረርኩን ተንቆልዑ በቃ ንተንቆልዑ ቀሪበ በቃ ሱ ኢላ ሓዲር ለይቲ ከመይ ገይረ ክድቅስ ካብ ጓጓይ ገዲፈየ መፅ እኒኹ ሓሳብ እንደገና ትሓው ከዓ ንምብካይ ኣነ እውን ክኣቱለኒ ኣነ በይኑስ ከመይ ገይሩ ክነብር እዩ ሕዚ ብቲ ወረቤት ከዓ ናበይ ከይዱ ሃቢዳቅ ከይዱ ቆልዓ ኢልኒ በቃ ኣለ ኣብ ዘመት ከይዱ እናበልኩ እዚ እዚ ሰሙን እዚ ዓብድኒ በቃ ህዚ እንታይ ምግባር ጀሚረ ቅስ ኢለ ተሓቢእ ይኸይድ ሞኒ ብቲ ናይ ማዕፆ ቀዳዳ ሽልኩ እናበልኩ ከምዚ እናበልኩ ባእ ይርኢ ሞ ምንም ክሪኦ ይኽኣልኩን እቶም ካልኦት ይርኦም እንደገና ብቲ ማዕፆ ታሕታይ ደቂሰ ከምዚ ኢለ ደቂሰ ህዚ ርኢ እዮ በቃ ይፃወቱ ገሊኦም ኮፍ ይብሉ ገሊኦም ይፃወቱ ርኢ እዮ ዝቆልዓ ግለብድ ኢለ ህዚ ልበይ ንኣበየኒ እዩ ምንም ኣይዓረፈለዩ ልበይ ሓደ መዓልቲ ከዓ ንጎ ተላዓኢለ ኸይደ ብቀዳዳ ናርኹ እንተለኹ እታ ሓላፊት ብደገ መፅያ ብድሕሪት መፅያኒ ምን ያርጋሉ ኢላኒ ኣይ በዚ ንሓለፍኩ ነይረሲ ንትወደይ ክርእየ ክልክል ኮ እዩ ክልክል እዩ ከምዚ ሓደ ግዜ ሂቦምን ኣለዉ ከምዚ ምርኣይማ ክልክል እዩ ኢላ በቃ ተናዲዳ ተናዲዳ ኣነማ ወደይ ኣብኒ ልበይ ምስ ኣብየኒሲ እየ በቃ መፅ ብንህኡ መፅ ክሪኦ እንትፃወተለ ክሪኦ እየ መፅ እምበረ ኣነ ኮይ ኣቱን ኢለያ ኣነ ክክል ብህግ ክክልክልካ እየ ደጊም ከይትመፅእ ተደሊኻ ወርሒ እንትኾን ተለ ወርሒ መፂኻ ዳ ክጥይቆ የለካ እምበሪ ከይትመፅእ ደጊም ኢላትኒ ነቲ ዘብዐኛ እውን ምስ ከፈታ ከምዚ ብቀዳዳ እናርዩ እዮም ኢላቶ ከምዚ ኣኢለ ኸይርኢ ኢላትኒ ሕዚ እውን ኣይዓረፍኩን 25-24 ነይሩ ፍቓዱ ሕዚ ብቲ ፍቓድ ግዜ ሓደ ሰለስተ ወርሒ ምስከትኩ በቃ መጠረሽ ከሊኦምኒ ህዚ ተንቆልዑ እውን ናፊቀ ናይ ሓውና ኢሎም ትኸዱ ምንም ከሊኦምኒ ምስ ከልኡኒ ግራኣቲኒ ንምንታይ ኢና ንምንታይ ተኸሊኦ ዘኒኹ ኢለ ነቲ ዘብዐኛ እንዲያው በቃ ወደይ ክወስድ የለ ተናዲደ ወደይ ክወስድ ኣለኒ በቃ ከተርእየኒ ኣለካ መጀመርያ እንትትቕበሉና እንተለኹም
ወርሒ ተፈቐዱልኩም ኢልኩምና ድሓር ከዓ ከመይ ገርኩም ትኸልኡና ኢለ ኣነ ብጣዕሚ ተናዲደ ብወርሒ ተፈቐድለይ ኢለ ኣነ ምስቲ ዘብዐኛ እንዲያ ብዙሕ ነገር ተዘራሪበ ኣነ ተኣዚዘ እየ ሰብ ከይተወቱ ተባሂለ ኢልኒ ሓደሓደ ሰባት ሕዚ ደቆም ዘይመፁ ዘይርእዎም ኣለዉ እዚ ኣነ እንድሕርኣቴ ተንቆልዑ ናባእዮም ዝስሰውኒ ሕዚ ንትወደይ ክርኢ እንተኣትኩሲ ተንቆልዑ ከዓኒ ኣቦና ስነናስ ኢሎም ሕዚ ይስምዖም ተንቆልዑ ይስምዖም ከመይ ገርኦ ዘውፀ ኢለ በቃ ህልኽ ሒዝኒ ሕዚ ሓደ መዓልቲ ዝቆልዓ እዚ ኣሕምዎ ኢሎም ብደገ ኣለዉ ቆልዑ ዝምሃሩ ወቲ መዓልቲ ዝጥይቕ ሕዚ እንትጥይቕ እንተለ ሓይሙ ኢሉና ሕዚ ከይዳኣቴ እቲ ንተዘብዐኛ ሕዚ ትቆልዓ ኣብ ደገ ምስዓርኩ ከፍ ኢሉ ረኪበዮ ሕዚ ሰውኑ ተቐጢኑ ሓሚቑ እንታይ ደኣ እዩ ኮይኑ ትቆልዓ እንታይ እዩ ኮይኑ ሓሚቑ እኒሀ ጥዑደ ይነበረ እንታይ እዩ ኮይኑ ሓይሙዶ ነይሩ ኢለ ቁሩቕዒዎ ነይሩ ኢሉኒ ቁሩቕዒዎ ነይሮም ዝበለኒ ከመይ ገር ቁሩቕዒዎ ጥራሕ ዝባኑ ሓር ምስተናደርኩ በቃ ከብዚ ዝበለ እንታይ ክመፅ ወደይ ኮስደ እየ የለኒ ኢለ ኣቴ ናፍታ ሰበይቲ ኣቴ ምስ ኣትኩ ናብቲ መስራቤት ኣቴ ቆልዓ ሓሚቑ እንታይ እዩ ኮይኑ እንደገና ተሓዘው ፅቡቅ ኣይኮነን ክዳው እንተለ እንደገና ይንቅበል እናበልኩም ኒኢኹም ኣብዚ ኢለ እናበልኩምና ሕዚ ተኸዲንዎ ዘኒአ ጉሽራብ ቁሪ ክወቃዕ እዩ እንደገና ሰውነቱ ሓሚቑ እዩ እንታይ እዩ ቁሪ ደውቂዕዎ ነይሩ መን እዩ ተዛሪብካ ኢላ መን እዩ ተዛሪብካ ንስኻድካ ተዛሪብኩ ድ ተዘብዐኛ ተዘብዐኛ ከዓ ካብ እንጀርኡ ዶ ኣነ ክልቂ ቆየ ኢለ ኣነ ኣይኮነን ትቆልዓ ይባዕሉ ቁሪ ወቂዕኒ ነይሩ ኢልኒ ኢለ በቃ ምክንያት ገይረ ነታ ሰበይቲ ቀዝቀ ዘቢለ ተዛሪበያ እዚ እምበር ኣነ ዝቆልዓ እዚ ወትር መዓልቲ እንድሕር ከምዚ ዶ ዝሓም ኮይኑ ካብቲ ካብዚ ዶ ክፍ እዩ በቃ ክወስደለኒ ኢለ እንድሕር ወድኻ ክትወስደሊካ ማ ረዳኢ ከዓ ወፃኢ ዘሎ የለን ገና ሰለስተ ወርሒ ኣቤት ኢልካ ኢካ ትርኮ ኢላትኒ ኣይበካኒ ኢላትኒ እሞ ኣነ ተወደይኮ ኣሸጥክዎን እየ እንዴ ወርሒ ክትርእዎ ተባሂልና እንደገና ወርሒ ከዓ ከልኪልክኒ ሕዚ ከዓነ ሓይሙ ነይሩ ኣይሓመመንቱ ሰውነቱ ደይኒ ንሱ ትቆልዓ ከዓ ሓይሙ ነይረ ኢልኒ እዩ ኢለ ተናዲደ ተዛሪበያ እሞ መፃንሒ ድኻ መፃንሒኹም ገድኩምና መፃንሒኹም ገድኩምና ሕዚ ናውፃኹም ክትወስድኹም መፃንሒኹም ገድኩምና ኢላ ተናዲዳ ንሳ ከዓነ ተናዲዳ ሕዚ ሻይ ትሰቲ ነራ ትሻሂ በቃ ምሳይ ዛርብ ዘላ ገዲፋቶ ኣልዕልዮ ኢላ በቃ ተናዲዳ ትግቢ ምስ ወፃኹማ ምንም ክገብር የክልን ብጣዕሚ እየ ተናዲደ ምክንያቱ ትወደይ ከመይ ገይረ ሰሪቀ ዝወፅ ይብ ሰሪቀ ክወስቶ ይብል ነይረ ምክንያቱ ንግዜኡ ንሳቶም ክጭነቑ እዮም እቲ ሆስፒታል ዝኸደሉ ግዜን ይጠባበቕ ነይረ ግን በቃ ተሓላሊፉ ትመዓልቲ ክፈልጦ ይከኣልኩን ሕዚ ኣብ ሆስፒታል ምክንያቱ ኣይረኾነ ኣየውፅዎን እዮም ናብ ትምህርቲ ጉነ ኣይወፅን እዩ ሕዚ ኣብ ሆስፒታል ከይደ ኣብቲ ሆስፒታል ሒዘ ዩ ክመፅ እየ ትወደ ኢለ ተሓር ሆስፒታል ተኻታቲል እናኸትኩ ናኸትኩ ምንም ክፈልጦ ይኽእል ሓደ መዓልቲ ይርኽቦ ይረኺበዮ ሕዚ ርኺበዮ ሓንቲ ሰበይቲ ሰለስተ ቆልዑ ሒዛ መፅያ ማለት ሰራሕተኛ ናይቱ ድርጅት ሰራሕተኛ እዚ መፅያ ዝቆልዓ መፅኡ ናባይ ተሓቂፉ እንደገና ተሓዊ ከዓኒኒ ናብቲ ሓዊ እውን ተሓቂፉ ሕዚ ንሕና ኣጨርስና ዘኒአና ገና ኢና ዘኒሄና ኣጨርስና ዘኒአና ሕክምናና ገና ኢና ኣጨርስና ዘለና ሕዚ ናብ ደገ ሕዚ እንታይ ይብሎ በቃ ሒዝና ዩ ክንኸድ ኢና ምክንያቱም እዛ ሰበይቲ እዚኣ ከሊኣትኒ እያ እንደገና ብደንቢ ሓዘተን እንደገና ኣብቲ ሆስፒታል ምስ መፀ ከዓ ቁምጣ ተኸዲኑ ይመፅ እዩ ቁሪ ግዜ ንጎስ ብቁምጣ ይመፅ እዩ ብቁምጣ መፅ እዩ ድሓር ነጠላ ጫማ ገይሩ ብቁምጣ ይመፅ እዩ በቃ እምበኣር ሒዝናዮ ክንወፅኢና ንጨርስ ሞ ሒዝናዮ ክንወፅ ኢና ኢልና ሒዝናዮ ክንወፅ ኢና ኢልና በልቦዚ ክተፃውት ኢኻ ናብዚ ደገ ወገን ኣፃወቶ ኢለዮ ሕዚ እቶም ቆልዑ ምስ ዘኒሄው ከዓነ ክልተ ቆልዑ እኒሄው ከዓ ኣይፍለዩን ምስ ከዓነ ይፍለዩን ብዕድመ እውን ካብኡ ዝበለፁ እዮም እዚ እታ ሰበይቲ ከዓ ትካታተለና ትተኸታተለ እናተኸታተለ እዚ ክንወስዶ ይከኣልና ምክንያቱ እታ ሒዛቶም ዝመፃት ሓደራ ተውሃባ ሰበይቲ ብጣዕሚ ተኸታትላና ከመይ ገራ ከም ጥረጥረትና በቃ ተኸታተለና ነ ዓርጊት ሜ ካሊእ መዓልቲ ከም ግዛዕ ገር ከምዚኣ ገር ተመላለሰ ክውፀየ ኢለ ተመላለስኩ ሕዚ መዓልቱ ተሳሒት ወልደ ገሪማ ንወዱ ናብ መዕበይ ህፃናት ምስኣተወ ግቡእ ክትትል ከም ዘይግበረሉ ይርኢ ብዙሓት ፀገማት እውን ይዕዘብ እዩ ነይሩ ያው ሻቕሎቱ ከይተረፈ ማለት እዩ ብተደጋጋሚ ምስታ ናይ መዕበይ ህፃናት በዓልቲ ዋና ማለት ስራሕ መካየዲት እውን ዝርርብ እንተገበረ መፍትሕ ክረክብ ኣይከኣለን የግዳስ ንሕክምና ክትትል ናብ ሆስፒታል እንትኸይድ ኣብ መንገዲ ጠሊፉ ከቕርዮ ይሓስብ እዩ ዘሎ ሄሎ ዝዓርከይ ኖኖ ሎም እኳ ኣይጥዕመንን ንሊድያ ቆፂረ እየ ኣለኹ ዳሕራይ ግና ክድውለልካ እየ ያ ብኡ ኣቢለ ድማ ውዕለና ከመይ ከም ዝነበራ ክነግረካ እየ
في يرد لكي كاب تقيح دو ولاس كاب تروزيح شكا كاب تقيح خنالي كوان دمخ سنناي قوصرو نزبلة صحابريتا تشعات متن حمسان كلتن وغن ايد ستوك لين يدولو زن سجنات أبك تمام مقال الزركب مع بيه صاناتين زركبا بزعبا وعلو أن أبت مع بيه صاناتن أبدا قاون كوق عناين أنك استناك خندي عيد مخي عيد ما بتكوك عفتك نعسى سنستمنا مكبي أبز محبر حونة دكسة مع بيه صانات كابت عاتي خندي عمت كيرخي ما زعتي خي بتي ساعة الشعان تياتي خزنا سكاساسي عمت وديس لعب عمتي خل ما تأوز لأتخل محنا تأيو أو على ما أنا لخ حق زني وفعم على تيو أبوي نموت من حق زني له نبتي نعوت نالوت دقت أم نبتي مسموتت لحوات لونيوم كابن كابينا أو تجبرجن أو تنبر كات ساعة أزخينا كعوية بتموتين جوز مخاني مستمع نازح جن مزي ما لت خازون تموتش أرعك في الجميع رابزي أم على كات مزي خازي سنستعمل تعمل قليش شعك في المرلح سنتني أتوتي كابكلي كافلي قدامتي كاو قدامك سلسله دوجي حسي عاوزي يا ود عمت غير خميت حلفيو او دامت او زكجت عاوز زكجت جبرنايو او في سبعتانيا خول لموصيوم خدانو نيغزنايو سنبس سنبت لموصنا يونيفرسيتي ماركا اريد كام ميدو كبيزنس استفالي لموصلونا بتمتنا لحقزنا سمن او دامت خنتولو حنا كمزمات بتشينت نغات كيسمعنا مسانا خوينوم مسابونا فارنا مس زوم سوفي سبعتانيات خوينوم يحقزونا او نحلفو ناتشاتنا دمكت زلونا يزبعد غيرنا بتعم دس بزملكو نحلفوينا اي تنافقن من فارما بتعمينا فارم بي فارنات تعمينا فاريا قل الا ما سلزلن قل من مالتي خواني مات اي تعلم اخي بكا ناتي الا ماس نايوم خزنا يزنا فاقوم تزخوانس ما أنت ولا مسيت تفعل بأكالس بمنفس مسوم يتفعل أخوي عزون بمنفس هاي وتيت أنكرة تماهي رص أبز بدرجة بس يحس نزوم خمزناتي ولي أمز اللو بيتش أفيدس خوانا بخال حمام أو برنداز حد وحواتي أو حد كمزي سنة درجة خافتة كعيومنا بنز أكعى نزوم الحمام وقناتي لدق فلو دكتور نسخه مع دكتور ناي توبه ونام انت زخص ناي عالم دكتور خونيز امنت لاني زوزي تمطويانا انت حلالف مدمنا مدم ماما ماما نعي سميت اجست كيبال تشعك فلي مهر تجست ناوزي محور حونت دك سبع معي حصانات ما ازعتي خي بخمي اعتي خي نبز مع بيه تانات أدخل يا بخلتش عملت مهارات يوم مني نازخ أدخل لمهنات كد تسعي حمشي كاوي إني متقدم يا خا عبي ميتو كاو كاب تسعي حمشي كساب كلتش حذله مسحت إني أم إني راحت إني كعبزه أو عامس لزي بلاك نروس للتخابرة أو أبز فلت أنني يرجع براش زبهل نفقر فلت أيو كاو أكس مكلنا كاو أكس ممتي مالتيو نفقر خنا أتجير مبر كلنا حزب زلنا يا وحوي اللي حفتي اللي زبل أتحس أسبات تنبرنا نيرو دك شو ريا زدر جسوس بزوح أنتن خديم خالن جن نعم فس حوات كوننا كان عبس للخالنا تمرتي خميخ تمرتي تصبعيو يا وكاو قدامك ساب شام نكفلي لما ترسكول كاو قدامك ساب سال سعيز وتس أو مهنياتو ولديك اللو ما أكل على درجة دحن سو حالك ولا كهلو بزوح بجنزب ليهونة بحافت ليهونة بفقري تصبع سلزنا برنا كن مهار أنا نشتي حوالين يعني مالتيو نكن مهار سلزبنا نورو تمرتنا تصبنينا خندي وتي خزن عامي نا لو مزمن كتحلف تلخ خندي بركوت شام نكفلي أو جنرال يتفتاني خنيرة زوم تمهار بزح انت سلانيون عبد بكلاس قدام عيوتي جن عبد جنرال وتي تكتر خلها عقبتي ها زوم صحوه يا بس عن شو منتنا تشعتيو او لا متقله مس بيت سوخ النورك ايتنافقن
መጀመሪያታት ነይሩ ክብለካ ከለኹ ብዙሕ ምስ ኣሕዋተይ ምልምማድ ከይዘይከልወካ ከሎ ስኢልካ ፅምዋነት ወይ ከዓ በይንካ ኢካ ከፍኩ ትብል ወይ ከዓ መጀመርያታት ሓንቲ መዓልቲ ሓሲቦ ክብለካ ይኽእል እዛ ናይ መጀመርያ ዝነበርኩዋ በቃ ተረዲእካ ሕዚ ኣነ ሓሙሽተ ዓመት መስሓት እነይ ስለ ዝነበርኩ ሕዚ መስሓት እነይ ኮይነኮ ፅቡኡ እንዳተጫወትና ገለ ኢለ ሓሲበ ሽዑ ማለት እዎ እና ግን ክሪኦ ከለኹ ሓዚነ ለይኹንክስ በቃ ሓቂ ኒኤካ ዝስምዕካ ነገር ግን ካብኡ ኒክድ ከለኹ ማለት እዩ እንዲያም ካብ ገዛይ ብጣዕሚ ዝበለፀ ፅቡቅ ሕዚ ኣብዚ ኣውደ ዓመት ክንኽብር ከለና ማለት እዩ ኣብ ገዛ ሕዚ ከፊልካ ጋሻይ መፀካ ገለ ማለት እዩ ኣብዚእውን ጋሻይ መፅና እዮም ጋያሾን ሓደሓደ ዓበይቲ ፅቡቅ ቁም ነገር ወይከዓ ፅቡቅ ትምህርቲ ክህቡን ኣይክእሉ እዮም ኢሉ ዝኣመኖም ሰባት ሒዙና ይመፅእ እና ኩላና ብሓባር ኮይንና ብጨዋታ ፅቡቅ ነገር ምስራሕ ነንባዓልና ብምምኻርና በቃ ዝተፈላለዩ ምትናት ምስራሕ ንሕልፍ ብስሩባ ህፃናት ክልቲኦም ወለዶም ብዝተፈላለዩ ኩነታት እንተስኢኖም ኣብ መዕበይ ህፃናት እንተዓብዶ ወይስ ምስ ኣዝማዶም እንተዓበዩ ይሓይሽ በዓል ሙያ ስንልቦና ኣይተ ያሬዳስ ገዶም ብዛዕባ እዚ ዝብሉኒ ክህልዎም እዩ እስቲ ንስማዕ እዮም ብርግፀኝነት ምዝራብ ዝከኣል ህፃናት ኣብ መዕበይ ህፃናት ከዓብዩ ንግዜኡ ምግቢ መደቀሲ ገለ እዚ ፅቡቅ ክረኽቡ ይኽእሉ እቲ ብስነ ኣእምሮ ግን እንዳተጎድኡ እዮም ዝመፁ ንምንታይ ምስ ሕብረተሰብ ምንባር ዝፈጥሮ ሶሻላይዜሽን ማለት ምስ ሕብረተሰብ ሶሻላይዝ ምግባር ናይቲ ከባቢ ህዝቢ ናይቲ ህዝቢ ባህሊ ልምዲ ወዘተ ስነ ኣእምሮ ዝመሓርዎ ነገር ኣሎ ከይተረኣየ ማለት እዩ ሶሻላይዝ ዝገብርዎ ነገር ይጎድሎም ማለት እዮም ሓደ ቦታ ተኣቂሞም እዮም ዝነብሩ ኣብ ሂወት ዘጋጥሞም ፀገማት ከመይ ገይሮም ከም ዝፈትሖ ይፈልጡን እስኪል የብሎምን ምስ ሰብ ከመይ ርክብ ከም ዝፈጥሩ ከመይ ገይሮም ከም ዝነብሩ ብዙሕ ነገር ንሕና ከይተፈለጠና ኖርማል ዝመስሉና ነገራት ዝጎድሎም ሰባት ኮይኖም እዮም ዝወፁ ሞ ብኣካል ኣካል ጉዱእ ከም ዘሎ ናይ ስነ ኣእምሮም ጉዱእ ኮይኖም እዮም ኣካለ ጎደሎ ከም ንብሎ ብስነ ኣእምሮም ጎደሎታት ኮይኖም እዮም ዝወፁ ስለዚ ዓበይቲ ምስ ኮኑ ኖርማል ላይፍ ንምንባር ብጣዕሚ ከቢድ እዩ ዝኾነሎ ስለዚ ተሸጊድካም ተፀሚምካም ምስ ሕብረተሰብካ ምስቲ ህዝቢ ምንባር ንግዜኡ ከፅግም ይኽእል እዩ ግን ነቶም ዘኽታማት ኣብኡ ከሎ ክንሕግዞም ዝበለፀ እዩ ሙሉእ ሰባት ዝኾኑሉ እድል ክመፅእ ስለዝኽእል ማለት እዩ ሕዚ ኣብ ሓደ ዕፁብ መዋለ ህፃናት ከይደ ነይረ እቶም ተምሃሮ ግን ብጣዕሚ ፅቡቅ ደረጃኦም ናይ ትምህርቲ እውን ቀዳማይ ቀዳማይ ታለንቶም ፅቡቅ ደስ ይብሉ እሞ እዚስ ምስቲ ናይ ስነልቦና ቀፃሊ ሂወቶም ፅልዋ ዶ ይህልዎ ወይስ ፅቡቅ እዮም ዝዓብዩ ዘለዉ ኢና ኢና ንግምት እዚ እንታይ ይመስለካ ሓደ ሰብ ሙሉእ ሰብ ዝበሃል እንታይ እዩ ዝብል ነገር ክንሪኦ ኣለና ብዙሕ ኮምፖነንት ኣለዎ ብትምህርቲ ፅቡቅ ውፅኢት ዘምፅእ ካልኦት ነገራት ናይ ሂወት ድኹም ዝኾነ ሰብ ኣሎ እዚ ሙሉእ ሰብ ኣይኮነን ብሓደ ነገር ብሓደ መዳይ ፅቡቅ ውፅኢት ዘምፅአ ብካሊእ ድኹም ዝኾነሉ ሙሉእ ሰብ ዝኾኑ ብኩሎ መዳይ እዩ ዝኾነ ሕዚ ገና ህፃናት ስለ ዝኾኑ ኣብቲ እፁብ ዝኾነ ኢንቫይሮመንት ሃንጎሎም ንሓደ ነገር ጥራሕ ኣኪቦም ውፅኢት ትምህርቲ ፅቡቅ ምምፃእ ይከኣል እዩ እዚ ኣነ ብዙሕ ቦታ ተረኣዩ ግን እዚ ንእሽተይ እንዳወሰኹ ዕድመ እንዳወሰኹ ምስ መፁ ምስ ዓበዩ ትምህርቲ ቤት ማለት ጥራሕ ኣይኮነን ናብራ ብመፅሓፍ ጎበዝ ዝኾነ ኣብ ናብራ ድኹም ዝኾነ ሰብ ብዙሕ ኣሎ እንዲያም ከምኡ እዩ እዚ ኦፖዚት እዩ ዝኸውን ስለዚ ሙሉእ ዝገብሮም ሶሻል ስኪል ሶሻላይዜሽን ናይቲ ከባቢ ባህሊ ልምዲ ኩሉ ነገር ክፈልጡ ዲል ዝገብሩ ፅባሕ ምስ ሰብ እዮም እቲ ዝተምሃርዎ ነገር ኣብ ትምህርቲ ዝተርፍ መብዛሕትኡ ነገር ትምህርቲ ነንፎርማል እዩ ማለት ብደገ ንረኽቦ እዩ ዝበልፅ ካብ ቤት ትምህርቲ ንረኽቦ ዝተወሰነ ኣነ እንዲያም እንታይ ዝብል እስኪል ታ ምንባብ ታ ምፅሓፍ ታ ምድማር መቐነስ ወዘተ እዚኦም እዚኦም ስኪለት እምበር እቲ ካሊእ ካብ ሕብረተሰብ ኢና ንምሃሮ ብልምዲ ብሂወት ኢና ንምሃሮ ስለዚ ሕዚ ፅቡቅ ትምህርቲ እዮም ዘምፅኡ ዘለዉ ገለ ዝብል ሓደ እንታይ እዮም ፅቡቅነት ብምንታይ መዳይ ተፈቲኖም ዝብል ነገር ክንሪኢ ኣለና ካልኣይ ህፃናት ስለ ዝኾኑ ሙሉእ ሰብ ድሓር ንዝመፅእ ነገር እዩ እምበር እዚወ ኢዚሊ ኮንትሮል ክትገብሮም ትኽእል ብሬኖ ሼርጋም ብዙሕ ነገር ምግባር ይከኣል እዩ ንህፃናት ስለዚ ኣብኡ ንሰብ ዝረአ ኢምፕረሲቭ ዝመስል ነገር ክረአ ይኽእል እዩ ግን ምንም ዘይጠራጥር ኣብ ሙሉእ ዓለም ምርዳእ ዝተበፅሐሉ ብናቶም ስነ ኣእምሮ ፀገም ከም ዝፍጠር ድሓር ምንም ዘጠራጥር ነገር ኣይኮነን ማለት እዩ ከመይ ገይር በቃ ምንም ኣነስቶም ደቀይ ሓሙሙን እየ ዝብል ታብዓልቲ ገዛይ ጉን እየ ሞተት እየ ዝብል
درب حقوس لو ما عنت نعي مخنياتو كمز بروغرامات أبا عدي كرم سلسة عم تابز نوبر كل جزية مالتي ملو تحستو كتصال سومون زوما جايشن تاريخ ولد غريمان مخنباتي حزنا لكم كساب نغرب وطراخم مسمد مومن يقون كتصال سومون زي خبركم تخطاتلتي مدباتنا مدباتنا نزل لكم ريتو ببادو تشعت عصر تربعت عصر تربعت عسران كلتن بادو بادو دولنا مدباتنا بريديو نمسمع زي تعمكم بمربب حبريتا www.athrc.org/betanya دمتسي ويانا تقرأي بزبل كتسمعو وتخليكم صحفلنا دولنا ريتو تاتكم تقبلنا كنتانا قدينا نزمه ده بسنا دي زارب كلكم تعمرات يمانعية متى سمون كساب الراخب دحان كنيو ازمه ده مأخل حفريتا ايدس مسدمت اويانة تقرأي بمتحفار زدالون تخوون بتكنيكا وحاقز جون هوبكينز ينفرستي سينتر فور كوميونيكيشن بروغرامن انترنيوز نيتوركن كوم اوون بسي دي سي اي تيب ابيلو كابي اف ار بسترخب حاقز جنزف تداليو زقربيو